ሻሎም ሻሎም ቤተሰብ እግዚአብሔር አምላክ ከመይ ሓዲርኩም ሰላምን ጸጋን ክርስቶስ ምስ ኩልኩም ክብርን እግዚአብሔር አምላክ ይኹን ሎም ድማ ከምቲ ኩሉ ጊዜ እንካፈሎ ናይ መዓልቲ ቃል ክንካፈሊና እዚ መደብ ናይ መዓልቲ ቃል እንካፈለሉ ጊዜ ክብርን እግዚአብሔር አምላክ ይኹን ሎም እንካፈሎ ቃል ሕያዋይ ጓሳ አለኒ ዝብል ክብርን እግዚአብሔር አምላክ ይኹን ሕያዋይ ጓሳ አለኒ እዛ መዓልቲ እዚኣ ሕያዋይ ጓሳ አለኒ እንዳበልና كنبرعينا حدا قال كم بولكمي وانجيل يوحنس معرف 10 كاب حدا كم بولكمي نتينا بدنب أباجيع بأف دجزي أتو بخال وجن زحكور نسو سرق بحلان كم زخانة بحكي ابلكم اللهو اتبقى في دجزي أتو جنا نسو قاسا أباجيع نعو اتحلو دجي خفتلو اتنا باجيعون قالوا يسمع نتن أباجيع كأبب بسمن تسويعو يوفرن اتنا باجيعون مس أوفرن دما كقدميني خيد اتنا باجيعون دمصو يليليا ينمو يسعبو دمصي كال زي فلطاس لزخونا نخالق كابو يغالبا ايسعبون ين يسوس إذ مسلازي مس مسلالهم نساتهم جنا نتأتزاربو أيستوعلون كبرني እግዚአብሔር አምላክ ይሁን ጎይታና ኢየሱስ ክርስቶስ ድንቅ ዝኾነ ነገር ኣብዚ ጽሑፍ ዝገሊጹ አባጊዕናይ ጎይታ ንሕና ኢና ሕያዋይ ጓሳና ድማ ጎይታ በዓል እዩ ጎይታ ክዛረብ ከሎ ከምዚ ኢሉ ንሱ ነባጊዑ የውፍረን ኢሉ ምሰው ፈረን ግን ናብቲ ኸብጽሐን ዘለዎ ንኸብጽሐን ኪዳ ይኮነን ድብለን እሱ በዓል እዩ ቅድሚኤን እንዳኸደ ክሳዕ መጨረሻ መሪሕዎን ዝኸይድ ስለዚ አባጊዕ ናይቲ ሕያዋይ ጓሳ መሪሕነት ናይቲ ሕያዋይ ጓሳ ኣለወን بخالا الزهراربا دويتا إذا أجميرنا زول هيوت إذا أجميرك زول هيوت إذا أجميرك زول هيوت أجميرك راح يكونن كسعفت أمد ما نخفت مكة كأكرميها مراحيها نسيو كابا حدا نجر راح يزدني دمت مراحي أن مسمع مخنياتو نسو نباقعو مسوفرن كأكدمي أني خيدي زبل ددحري أنا يكونن زغيد مخنياتو نبيك خدا خمزلون أبيك عرفا خمزلون نبيك بلا خمزلون زفلطوت قودنا قواسأني مخنياتو قواسأن نباقعو أزيو سلا زفكرن لمع زغون الشخا الدليل لنيو مريحنتو دما نابتو لمع زغون الشخا نخ عرفان نخ بلعن نخ ستيان نخ أسنان زخلالو السفرة ناب أبيلي زمرحن أباقيعو دما دمتسي قواسايين اندا سمعين زمرحا لو مدسك لكم حدا نقرر كنغروكم زي جميركم وزول لكم هيوات بينكم أيكونكم أزي جميرنا يزلنا هيوت بيننا يكونن كأكدمينا انداخده نبفت أمتا خطحنا مريحنا تخابانا زي فلي حياوا يقواسا لنا نيقواسانا مريحنا تبقو نقورو لكع كمزي جبئيس حادا جيزي تقاقا خولنقا تقاقي خاي لا زي تقدفكا أبس تقاقا خايو اندقنا مريحنا تبكا قواسانا دما خومقو عبدخاننا حيلن داخونا عمسنافنا برتعن داخونا زحتل كمدنا خولنا اندا برتع انت تقاقينا دما عندنا من قد ندار أي كسعف تسامي زبط إحنا هيوت قاسالنا اسكيلو ما حدا سب مساكم زيلي أوج سنة صباح يفرحني سنة زمت قدنا يفرحني كما إلى خمس خيد أي سجئني مخياتو كل قدناي أبعد مرحي زلو أنا زدليني نمرحي مسعبت راح يسكبولو حدا نجر كنقولكم ناتنا قواسا خبقال أوت قواساتوت فليد بلا نجر علوه ناقواسانا فلينتو انتا اندحري الكموني هيوتو بجابا قعو زحلف كسع هيوتو زفكرنا قواسا مخانيو سلازا أبيوتنا بفتسم زي التاراتر قدنانا كله متسعينا كله عوت مخانو زراقا قد قواسا لنا متحف تنزيل الله حدا قال كوسخلكم أبتزلنا يو معرف 10 تقص 10 حدا اتحياواي قواسا أني اتحياواي قواسا هيوتو بجا أباقيعو يحلف اتبع العصب قنا قواسا زي كونه اتن أباقيعو زي تريتو تقولا كمتس كله انت رأي نتن أباقيع حادي قوان يهدم اتتقولا دما نتن أباقيع يزارفن فحون يبلن بعل عصبي إمو يهدم قدي
እተን ኣባጊዕውን የብሉን ሕያዋይ ጓሳ ኣነኤ ኣባጊዐይ እፈልጠን እተን ኣባጊዕውን ይፈልጣንየን ኢየሱስ ንዘለዓለም ጎይታ እዩ ሪኢኹም ሕያዋይ ጓሳና ከምቶም ኣብ ፀበባ ራሕሪሖምን ዝኸዱ ጓሶት ኣይኮነን ኖ ሕያዋይ ጓሳና ክሳዕ ሂወቱ በጃ መሃብ ስለ ባጊዑ ዝሓልፍ ጓሳ እዩ ዘለና ጓሳና በኣና ኣይፃወተን እዩ በኣና ኣይዳራደርን እዩ ንምንታይ ተተባሃለ ክሳዕ ሂወቱ ኣፍቂሩና እዩ ክሳዕ ሂወቱ ብሂጉና እዩ ስለዝሎም ደስ ይበልኩም ክሳዕ ሂወቱ ዘፍቀረካ ጓሳ ኣለካ ሰባት ደም ገዲፎሙኻ መሓዙትካ ደም ገዲፎሙኻ ነገር ዲ ጠሊሙካ ግድ ይብልካን ጓሳኻ ቀድሚኻ እዩ ጓሳኻ ምሳኻ እዩ ጓሳኻ ምሳኺ እዩ ኣብ ዘመን ኩሉ ህይወትኪ ናብቲ ክትበጽሕዮ ዘለኪ ዘብጽሕ ጓሳ ኣለኪ ዝመጸ ይምጻእ ዝኸደ ይኺድ ዝቐረበ ይቕረብ ዝረሓቐ ይርሓቕ ነገር ግን ክትበጽሕ ኢኺ ነገር ግን ክትበጽሖ ኢኻ ንምንታይ ተተባሃለ ናይ ምብጻሕካ ዝውሰን ኣብቶም ኣብ ጎንኻ ዘለዉ ሰባት ኣይኮነን ኣብቲ ቀቅድሚኻ ዘሎ ጓሳኻ እዩ ጥራሕስ ንድምፁ ጽንበሎ ጥራሕስ ናብኡ ገጽካ ኣቕልብ ጥራሕስ ናብኡ ገጽካ ኣድህብ እሱ ግን ንህይወትካ መራሒኣ ናብቲ ተዓርፈሉ ስፍራ ከብለካ እዩ መዝሙር ዳዊት ምዕራፍ 23 ክዛረብ ከሎ እግዚአብሔር ጓሳዬ ኢሉ ዝጎድለኒ የብለይን ኣብ ልሙዕ ሸኻዮ ውዕለኒ ናብ ዝዓርፈሉ ማያት ይመርሐኒ ዋው ብኻላ ኣዘራርባ ኣብ ህይወት ምንም ናብ ዘይጎድለና ዝኣተናሉ ስፍራ እንተደኣሎ ኮይኑ ኣብ ጉስነት ኢየሱስ ምእታውና እዩ እስከ ሎማ ሓደ ሰብ ይዓውጅ ህይወተይ ኩሉን ብኩሉን ኣብ ዝመልአላ ህይወት ኣትኤ ኣብ ህይወተይ ምንም ዝጎድለኒ ነገር የለን ምኽንያቱ ህይወተይ ኣብ ጉስነት እቲ ክሳዕ ህይወቱ ዘፍቀረኒ ሕያዋይ ጓሳዬ ያዘላ ወሉ ፕሬዝ ጋድ ርግጸኛ ሁን ጽባሕ ምንም አይጎድለካን እዩ ርግጸኛ ሁን ሎሚ ምንም አይጎድለክን እዩ ንምንታይ ተተባሃለ ብዝጎድለክ ስፍራ ዝመርሕ ጓሳ ይብልክን ብዝመልአልክ ስፍራ ዝመርሕ ጓሳ ይዘለኪ ደስ ይበልኪ ናይ ምልአት ህይወት ንኽትነብሪ ናይ ምልአት ጎደና ዝመርሕ ጓሳ ኣለኪ ብሩባ ድሞት እንተኸድኩ እኳ ኢሉ ኣይፈርሕን ኢሉ ዋይ ተተባሃለ ቀቅድመይ ዝሓለፈ ናይ ህይወተይ ጓሳ ኣለኒ ኢሉ ሎም በዚ መዓልቲ እዚ ዝተሓለልኩም ሰባት ውሽጥኩም ስለ ጽባሕ ዝፈርሐ ሰባት ዝሰጋእኩም ሰባት ስለ ዘለኹም ኩነታት ባዶነት ድምጽ ዝበኩም ዘሎ ነገረይ ተወዲዩ ነገረይ ባዶ ኮይኑ ትብሉ ዘለኹም ኖ ኣይትጋገዩ ነገር ባዶ ይኮነን አሎ ጓሳኺ ናብ ምልአት ይኽትኸድ ዘለኺ ናብ ምልአት ኢኻ ትኸይድ ዘለኻ ኣብቲ ባዶነት ረጊጽካ ሎሚ ኣብ ቅድመይ ምልአት እዩ ዘሎ ምኽንያቱ ጓሳ ህይወተይ ቀቅድመይ ይበል ኣባጊዐይ ከኣትዋን ክወፃን ናተይ መጓሳ ክረኽበ እየን ኢሉ እዩ ርግጸኛ ኹነለይ ጎደሎ ዘበለ ኣብ ዘመን ህይወትካ ይትርእይኻ ናይ ጉድለት ህይወት ኣባኻ ይሰርሕን እዩ ናይ ስእነት ህይወት ኣባኻ ይሰርሕን እዩ ሰላም ኣይጎድለክን ዕረፍቲ ይጎድለክን ክብሪ ይጎድለክን ሃብቲ ይጎድለክን ኩሉም ብኩሉን ናብ ናይ ምልአት ጎደና ጥራሕ ዝመርሕ ጓሳ ህይወት ኣለኪ ሎማ ሓደ ሰብ ይዓውጀለይ ጎደናይ ናይ ምልአት እዩ ምኽንያቱ ጓሳዬ ትኹሉ ዝኽእል ይበሉ ኣምላኽ ሰማይ ምሳኹም እዩ ኣብ ጉስነት ኣምላኽ ህይወትኩም ተባረኹ